ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽወደን ካብ ዝርከብ ጨንፈሩ 200,000 ዩሮ ዝትመን ዓረብያ ስንኩላን፣ መራኹስ፣ መመርመሪ ዓይኒ፣ መነጽር ዓይኒ፣ ኮምፒውተራት፣ ፕሪንተራት፣ ልብሲ ሕሙማትን ንኣብያተ ጽሕፈት ዘገልግል ዝተፈላለየ ናውትን ብሓገዝ ረኺቡ። ኣቦ መንበርቲ ማሕበር መምህር ገብረብርሃን እያሱ ንኤሪና ኣብ ዝሃቦ ሓበሬታ፣ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽወደን ብ1994 ብኤርትራውያን ገበርቲ ሰናይ ዝቖመ ምዃኑ ጠቒሱ፣ ኣብ ኤርትራ ንዘለዉ ስንኩላን ንምሕጋዝ ንዝወስድዎ ዘለዉ ተመጉሶ ሞጊሱ። መምህር ገብረብርሃን ኣስዒቡ፣ እቲ ጨንፈር ዛጊት 8 ሚልዮን ናቕፋ ብጥረ ገንዘብን ዓመታዊ 200,000 ዩሮ ዝግመት ዝተፈላለየ ንስንኩላን ዘገልግል ናውቲ ከበርክት እንከሎ፣ ምስ ሽወደናውያን መሻርኽቲ ብምትሕብባር ኣብ መንደፈራ ናይ ኮምፒውተር ማእከል ከም እተኸፍተ ብምጥቃስ፣ ካልኦት ጨናፍር ክስዕብኦ ኣዘኻኺሩ። ማሕበር ንዝተፈላለየ ናይ ምርኣይ ጸገም ዘለዎም ኣባላቱ ኣገልግሎት ሕክምና ከም ዝህብ ዝሓበረ መምህር ገብረብርሃን፣ ነቶም ጸገሞም ክብድ ዝበለ ኮይኖም ንኽሕከሙ ናብ ወጻኢ ዝኸዱ 50 ሚእታዊት ናይ ወጻኢታቶም ብማሕበር ከም ዝሽፍነሎም ኣብሪሁ። እቲ ተረኺቡ ዘሎ ሓገዝ ኣብ ኩለን ዞባታት ንዘለዉ ስንኩላን ክመቓራሕ ምዃኑ ድማ ኣረዲኡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽወደን፣ ጀርመን፣ ኖርወይ፣ ሆላንድ፣ ዴንማርክን ኦክላንድን ሕቡራት መንግስታት ኣሜሪካን ጨናፍር ኣለዎ። ዝኸበርኩም ተኸታተልቲ፣ ብዛዕባ እዚ ተወሳኺ ሓበሬታ ንምርካብ ንሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽወደን ኣቶ ተኸስተ ፍስሃየ ንስቶክሆልም ደዊልና ክንውከሶ ኢና። ሃሎ። ሃሎ። ርሑስ ቅንያት በዓል ናጽነት ኣቶ ተኸስተ። ሓቢሩ፣ ሓቢሩ። ዮሃና ብምኽንያት ጽምብል ኤርትራ ከኣ ይብል ኣነ። ጨንፈርኩም ኣስታት 200,000 ዩሮ ዝግመት ንስንኩላን ዘገልግል ናውቲ ብመልክዕ ሓገዝ ኣበርኪቱ ኣሎ። ብዛዕባ ዝርዝሩ እንታይ ሓበሬታ ትህበና? እወ፣ እዚ ንመጀመርታ ግዜ ዘይኮነ፣ ዓመት ዓመት ኢና ንሰድድ። ከምዚ ክሳብ ሕጂ ልዕሊ 12፣ 13 ዝኸውን ኮንቴነር ተላኢኹ ኣሎ። እዚ ኸኣ ብምትሕብባር መሻርኽቲ ስለ ዘለዉና ኣብዚ ዓዲ ኢና ንልእኾ ዘለና ማለት እዩ። ስለዚ ኣስታት ናይ 200 ኤሮ ይግመት ማለት እዩ፣ ዓመታዊ ንልእኽ። እዚ ናውቲ እዚ ብኸመይ እዩ ተኣኪቡ ዘሎ ኣቶ ተኸስተ? ክንደይ ግዜ ከ ወሲዱ? እዚ ናውቲ እዚ ከምዚ ካብ ገዛ ገዛ ዝእከብ ዘይኮነ፣ መሻርኽቲ ትካላት ኣለዋና። ስለዚ ነዘን መሻርኽቲ ትካላት ኮይና ኢና እቲ ዘድሊ ጠለባት ካብ ኣደ ማሕበር፣ ማሕበር ስንኩላን ኤርትራ ካብ ኣስመራ ብምውካስ፣ ካብኡ ዝርዝራዊ ሊስታ ምስ መጻና ነተን ትካላት ንሕብረን። እተን ትካላት ከኣ ብመንገዲ ጨንፈር ሽወደን ናህና ኣቢለን ከኣ ናብ ኤርትራ ይልእኻ ማለት እዩ። ስለዚ ማሕበርና ኣብዚ ዓዲ እዚ ሓደ ሕጋዊ ተፈላጥነት ዘለዎ ናይ ሁማኒታርያን ኤይድ ስለ ዝኾነ፣ ክሳብ ሕጂ ከምዚ ኣቐዲመ ዝሓበርኩኻ ኣስታት 11፣ 12 ዝኸውን ኮንቴነራት፣ ዝተፈላለዩ ዊልቸር፣ ናይ ሕክምና ኣቑሑት፣ ኮምፒውተራት፣ ዝተፈላለየ ክንልእኽ ጸኒሕና ማለት እዩ። ጨንፈርኩም ዓመታዊ ናይ ኣስታት 200,000 ዩሮ ዝግመት ዓይነታዊ ሓገዝ ከም ዝገብር እውን ኣብቲ ዜና ተነጺሩ ኣሎ። ኣቐዲምካ ክትጠቕሶ ከም ዝጸናሕካ እውን ምስታ ኣደ ማሕበር ርክብ ከም ዘለኩም፣ እንታይ ሓገዝ የድሊ ኣቐዲምካ ምዝራብ ከም ዝግበር እውን ጠቒስካ ነይርካ። እዚ ዓመታዊ ንምግባሩ ዘኽኣለኩም ምስጢር እንታይ እዩ? እዚ እንታይ እዩ ማለት ሲ፣ ንሕና ብመጀመርታ ነዚ ማሕበር እዚ ዘቖምናዮ ንባዕላትና ናይ ውግኣት ሓርነት ኢና፣ ማለት ኣብ ቃልሲ ዝሰንከልና ኢና። እቲ ቃንዛ እውን ምሳና ስለ ዘሎ፣ ካብ 1994 ጀሚርና ቀጥታ ምስ ኣደ ማሕበር ብምትሕብባር ኣስታት ናይ 19 ዓመታት እዩ እዚ ስራሕ እዚ ክካየድ ጸኒሑ ማለት እዩ። ከም በኹሪ ጨንፈር ኣብ ወጻኢ ከኣ ንሕና ዘለና ተመክሮ ናብ ካልኦት ብምስግጋር፣ ዝዓበያ ጨናፍር እውን ከም ኣብ ጀርመን፣ ኣብ ሆላንድ፣ ኣብ ኦክላንድ፣ ኣብ ኩዌት፣ ከምኡ እውን ኣብ ኩሉ ክምስረት ክኢሉ ማለት እዩ። ስለዚ እዚ ዕላማ እዚ ዕላማ ህዝቢ ስለ ዝኾነ፣ ንሕና ክሳብ ሕጂ ኣበርክቶና ቀጻሊ እዩ። ብሕጂ እውን ብዝተዓጸፈ ክንሰርሕ ድልዋት ኣለና ማለት እዩ። እዚ ከምዚ ዓይነት ዕማም ካብቲ ምእካብ እቲ ምልኣኽ ከም ዝኸብድ ብዙሓት ሰባት ዝዛረብሉ እዩ። መስርሕ ኣለኣእኽኡ ናብ ዓዲ ከመይ ነይሩ? ወጻኢታቱ ከ መን ሸፊንዎ? እወ፣ ከምቲ ኣቐዲመ ዝሓበርኩኻ፣ ማሕበርና ሕጋዊ ተፈላጥነት ኣብዚ ዓዲ ስለ ዘለዎ፣ ናይ ሁማኒታርያን ኤይድ ብነቕርቦ ናይ ፕሮጀክታት፣ እተን ንዓና ዝተሓበርና መሻርኽቲ ትካላት ኩሉ ዝጠለብናዮ ጠለባት ኣማሊኤን መላእኺኡ እውን ባዕለን ይሰዶ ማለት እዩ። ስለዚ እዚ ናህና ኣላእኻ ምስ ኣብ ካልእ ዘሎ ሃገራት ቁሩብ ፍልይ ዝበለ እዩ። ንሕና ጥራይ ብሕጋዊ ጠለባት ነቕርብ። እቲ ጠለባት ይጽናዕ፣ ምስ ተጸንዐ ይጸድቕ፣ ምስ ጸደቐ ከዓ ቀጥታ ናብ ኤርትራ ይኸይድ ማለት እዩ። እዚ እቲ መስርሕ ናይዚ ዓዲ ናይ ሽወደን ማለት እዩ። ካልእ ፍልይ ዘብሎ ናይዚ ጨንፈር እዚ ምስ ሽወደናውያን መሻርክቲ ብምትሕብባር ኣብ መንደፈራ ናይ ኮምፒውተር ማእከል ከም ዝኸፈተ እዩ። ዕላማ ናይዚ ማእከል እንታይ እዩ? ብመሰረቱ እቲ ስንኩላን ብናቶም ኣታዊታት መታን ክነባበሩ ተተባሂሉ ኣደ ማሕበር ብዝወጠኖ ፕሮጀክትታት ኣብ ሽዱሽተ ዞባታት ቤት ትምህርቲ ኮምፒውተራት ክቐውም ስለ ዝተደልየ መንደፈራ ንጨንፈር ሽወደን በፂሓትና። ብኡ መሰረት ንሕና ከዓ ምስ ናህና መሻርክቲ 20% ንሕና ብምኽፋል 80% ከዓ እቲ መሻርክቲ ትካል ብምኽፋል ከነቕሞ ክኢልና ማለት እዩ። ስለዚ እተን መሻርክቲ ዝበሃላ ከዓ መንግስታዊ ኣሎ፣ ዘይመንግስታዊ ኣሎ፣ ቤት ትምህርትታት ኣለዉ። ከም ዝኣምሰለ መሻርክቲ ስለ ዘለውና ብቐፃሊ ንሰርሓልና ማለት እዩ። ኩሉ ግን ከምዚ ዓንቲ ኣቐዲመ ዝሓበርኩኻ ብመስርሕ ምትሕልላፍ ናይ ጨንፈር ሽወደን እዩ ክኸይድ ዝከኣል ማለት እዩ። ቀጥታዊ ርክባት ኣብ ኤርትራ እዘን ዝበሃላ ዘለዋ መሻርክቲ የብለንን። ሕራይ ኣቶ ተኸስተ፣ ኣብ መወዳእታ ናይ መጻኢ መደባትኩም እንታይ እዩ ምስ ማሕበር ኣደ ዘለኩም? ንሕና መቸም ከምቲ ኣቐዲመ ዝሓበርኩኻ ጥራይ ኣብ ናይ ስንኩላን ተሓፂርና ንተርፍ ዘይኮነ ኣብ ናይ ጉዳይ ሃገር እውን ተዓጢቕና ንሰርሕ ማሕበር ኢና። እዚ ማሕበር እዚ ናይ 20 ዓመታት ማሕበር እዩ። ልዕሊ 1000 ዝኸውን ኣባላት ኣለውዎ። ወርሓዊ ውፅኢት ዝኸፍሉ ኣባላት ኣለዉ። በዓላት ነዳሉ፣ ክለብ ኣለና፣ ቤት ፅሕፈት ኣለና። ዌል ስታብሊሽ ዝኾነ ማሕበር ስለ ዝኾነ ዓመት ዓመት ብነውፅኦ ውጥንን ብምትሕብባር ናይ ኣደ ማሕበርን ዘሎ ኢና እቲ ስራሕ ነካይዶ ማለት እዩ። ሕጂ እውን በዚ ኣጋጣሚ እዚ ክሕብረካ ዝደሊ ኣብ መወዳእታ ሜይ ሓደ ኣህጉራዊ ናይ ሓርበኛታት ዓብዪ ኮንፈረንስ ብደረጃ ዓለም ዝካየድ ኣጋጣሚ ኣብ ስቶክሆልም ኣሎ። ማሕበርና ንኤርትራ ወኪልና እውን ኣብኡ ክንሳተፍ ምዃንና በዚ ኣጋጣሚ ከዓ ክሕብር ይፈቱ፣ ንእግረ መንገዲ ማለት እዩ። ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ሽወደን ኣቶ ተኸስተ ፍስሃየ፣ ስለቲ ዝሃብካና ሓበሬታ ነመስግን። ዓወት እምነየልኩም።